ሰላም ከመይ ጽንሑ ክብራት ተኸታተልትና ነቲ ዝሓረና ዮም ሓደሽቲ ዜናታት ሒዝና መጽና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበጽሕኩም ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ፣ ሼር ላይክ ብምግባር እውን ተተባብዑና ብኽብሪ ንዕድም። መንግስቲ ኢትዮጵያ ናይ ባንክታት ገንዘብ ካብ ትግራይ ክወፅእ ምንቅስቓስ ጀሚሩ። ጀነራል ጻድቃንን ብዛዕባ ህልው ምዕባለ ጽምዶን ዝምልከት ሓድሽ ዜና ካብ ትግራይ ተሰሚዑ። በመንግስቲ ኢትዮጵያ ካብ ትግራይ ዝወሃቡ ዘለዉ መሰረታዊ ግልጋሎት ማለት እውን መብራህትን አገልግሎት ኔትወርክን ዝምልከት ሓድሽ ዜና ወፂኡ። ሓለውቲ ኤርፖርት መቐለ ዝኾኑ ኮማንዶታት ብልጽግና ሓድሽ ምንቅስቓስ ጀሚሮም። ካብ ደብረ ብርሃን ናብ 4 ኪሎ ዘቕና ወተሃደራዊ ወጥሪ ዝምልከት ሓድሽ ዜና ወፂኡ። ክቡራት ተኸታተልቲ እዚኦምን ካልኦት ምዕባለታትን ክነካፍለኩም ኢና፣ ምክትታልኩም ንዕድም። ብልጽግና ከፊቱ ብሰደዶም ናይ ማሕበራዊ ሚድያ ቁጻራት ኣብ ቲክቶክ ኮይኖም ንቲዲኤፍ ብዛዕባ ናይ ኩናት ሕማቕነት ከም ምረካ ኢሎም ኣፎም ዝኸፈቱ ቲዲኤፍ ምዃንኳን ዘይትምጥኖም ምዃንኳን ጠፊጎም ዘይኮነስ እንጀራ ኮይንዎም ወይ ድማ ካብ ብልጽግና ክሕርጎቱ ደልዮም እዮም ክብል ስታሊን ገብረስላሴ ንሰራዊት ትግራይ ሓቢሩ። ትግራይ እንትውረር ዋላ ሕዚ ትግራይ እናተበደለት እንታይ ኢልካ ድምፂ ስሚዕኻ በልዎ ንቁንጣር ሕርጋቱ ብልጽግና ንትግራይ ጸሪፉ ናብ አዲስ ኣበባ ተመችዎ ክነብር ዝደለየ እዩ ክብል ሓቢሩ ኣሎ። ስለዚ ድማ ትግራይ ድሕሪ እቲ ሕዚ ዘለቶ ኩነታት ንዞም ኣካላት እዚኦም ብዘይንሕስያ ክትጸባጸብ እያ ክብል እቶም ሕዚ ኣንጻር ግፋ ዛረቡ ዘለዉ ቲክቶከራት ተዛሪቡ ኣሎ። ጋዜጠኛ ስታሊን ወሲኹ ዕድመ ብልጽግና ብጽምዶ ከም ዘብቅዐ ንጻድቃን ሕተትዎ ሓበሬታ እውን ኣለዎ እዩ ዝበለ ኮይኑ ዓብዪ ንብረት ክዕኑ ይኽእል፣ ፋብሪካ ከፍርስ ይኽእል፣ ብልጽግና ዝኸፈቶ ኩናት ግን ብልጽግና ዝተርፈሉ ዕድል የለን ብምባል ብምሉእ ርግጸኝነት ተዛሪቡ ኣሎ። ደርዘን ጸላእቲ ኣኪቡ እዩ ዝበለ ኮይኑ ትርጉምን ረብሓን ዘራይ ብግብሪ ክሪኦ እዩ ከምቲ ኣብ ትግራይ ባዕሉ ዘርአየና እዚ ዘይከሓድ ሓቂ እዩ ይብል። ትግራዋይ ኩሉ እምነቱ ኣብ ቲዲኤፍ ይኹን ዓዲ ሃሎ ባህር ዳር ይኹን ደንቢዶሎ ስርሖም ክሰርሑ ዘገድዶም ግዜ ብልጽግና ባዕሉ ፈጢሩ እዩ ብምባል ድማ ትርጉም እቲ ጽምዶን እምረትን ኣብሪሁ ኣሎ። እቲ ጋዜጠኛ ወሲኹ መንግስቲ ኤርትራ ካብ ራማ ናብ ኣስመራ ቀረባ እዩ እናበሉ እናፈከሩ ዘለዉ ንናይ ብልጽግና ሰባት ኮፍ ኢሉ ኣይጽበዮምን ክብል ሓቢሩ ኣሎ። ትግራዋይ ኣብ ማሕበራዊ ሚድያ ገጢሞምኻ ዘለዉ ናይ ብልጽግና ተጋሩ ኣለልዮም ጠመተኻ ኣብ ሰራዊትካ ግበር፣ ብስነ ልቦናኻ ጠንክር፣ ብለጾም ነፍሶም ሸይጦም ከም ዝሓደሩ ቁፀሮም ብምባል ድማ ጸዊዑ ኣሎ። ታሪክ ተቀያይሩ እዩ ትግራይ ከምዚ ኢላ ኣይትቐጽልን እያ ዝበለ ስታሊን ካብ ቀጻሊ ስጉምቲ ሕወሓት ንእሽተይ ኣንፈታ ነጺሩ ኣሎ። እዚ ድማ ሕወሓት ጽምዶ ምስ ኤርትራ ጉምዝ ምስ ፋኖን ሸኔን ከም ዝቐጸለ ዝሓበረ ኮይኑ ኣብ ቀረባ እዋን ድማ ኣበይ ካብ ስልጣኑ ከም ዝወድቕ እምነት ምዃኑ ካብቲ ጋዜጠኛ መርዳእ ይካል። ኣብዚ ሕዚ ሰዓት ኣብ ትግራይ ኣገልግሎት መብራህትን ኢንተርኔት ክቋረጸሉ ዝኽእል ዕድል ከም ዘሎ ተሓቢሩ። ኣመራርሓ ትግራይ ብዛዕባ እዚ ጉዳይ ንህዝቢ ትግራይ ህጹጽ መጠንቀቕታ ክህቡ ምዃኖም ዝተነገረሎ ኮይኑ ኣብ ጎረባብቲ ሃገራት ሱዳንን ኤርትራን ንምጥቃም ዘኽእሎም ዝርርብ ከም ዘሎ ድማ ተሓቢሩ ኣሎ። ቅድሚ ሕዚ ዝተወልዐ ኩሉ ዓይነት ውግእ ኣብ ልዕሊ ትግራይ ዘብጽሖ ማሰይቲ ከይድገም ድማ ሎሚ ትግራይ ካብ ዕፅዋን ክባድ ነጻ ትወፅአሉ ካይዳ ተጀሚሩ ኣሎ። ሰሜናውያን ብጽምዶ ንማእኸላይ ኢትዮጵያ ከም ዝቆጻጸሩ ፋኖ ተሓንዩ። ኣብ ሰሜን ኢትዮጵያ ተሓሲቡ ዘሎ ሽርሒ ኣብ 4 ኪሎ ኣቲኻ ሕገ መንግስቲ ቀዲድካ ብምድራይ ዝፍታሕ እዩ ክብል ፋኖ ቀዋሙ ገሊጹ። ኣብ ሰሜን ኢትዮጵያ ኣካል ጽምዶ እቲ ዞባ ዝኾነ ፋኖ ቀንዲ ዕላምኡ ስርዓት ብልጽግና ብምላይ ሕገ መንግስቲ ቀዲዱ ሓንቲ ኢትዮጵያ ንምፍጣር ከም ዝኾነ ምንጭታት ኣባላት ጽምዶ ገሊጾም። ኣብ መንጎ ፌደራልን ብልጽግናን ዘሎ ኩናት መበገሲ ውዕሊ ፕሪቶሪያ መሬት ምዕራብ ትግራይ ነይሩ ዝበሉ እቶም ምንጭታት ብሰንኪ ይምዕብል ዘሎ ጽምዶ ጉዳይ ምዕራብ ትግራይ ንፋኖ ኣካል ኢትዮጵያ እምበር እንቅፋት ቃልስናን ልፍንትናን ክኾኑ የብሉን ኢሉ ትኹረቱ ኣብ ምውጋድ ስርዓት ብልጽግና ገይሩ ክሰርሕ ከም ዝተስማዕመዐ ሓቢሮም። ቀንዲ ዕላማ ስርዓት ብልጽግና ናይ ሰሜን ህዝቢ ብምብላዕ ኣብ ወንበር ምጽናሕ እዩ ኢሉ ዝገምገመ ፋኖ መላፍንቱ ድማ ንህልውናኦምን ነቲ ምዕብል ዘሎ ወጥሪ ስዒሮም ንምሕላፍ ኣብ ዘፈላለዩ እንተይኮነስ ኣብ ሓደ ዝገብሮም ምውጋድ ስርዓት ሓድሽ ቃል ኪዳን ሰሜን ኣብ ሱዳን ከም ዝተፈራረሙ እቶም ምንጭታት ገሊጾም። ብወገን ኤርትራን ክንፊ ሱዳንን ድማ ነዚ ሓይሊ ጽምዶ ብምድጋፍን ኣብቲ ወፍሪ ኢድ ብምእታውን ኣብ ርእሲአንን ዝተኣወጀ ቁልዕ ኩናት ንምክልኻል ብጥምረት ንምስራሕ ኣካል እቲ ኺዳን ከም ዝኾና ተዘሪቦም። ቀንዲ መራኸቢ ነጥቢ ዓወት ኩናት እዚ ቃል ኪዳን ድማ ኣብ 4 ኪሎ ከም ዝኾነን ንዕኡ ሲቡ ንዝምዕብል ዓወት ፖለቲካን እንዳተደጋገመ ክመሓይሽ ሰነድ ቃል ኪዳን ከም ዝተስማዕምዑ ሓቢሮም። ፋኖ ኣብ ሰሙን እዚ ዓወታት እንዳመዝገበ ይግስግስ ከም ዘሎን ነቲ ዘለዎ ናይ መሪሕነት ተመክሮ ክፍቲ ብሰሜናውያን እንተተሓጊዙ ዓወታት ክሰልጦም ከም ዝኽእል ይግመት ክብሉ ተንተንቲ ይገልጹ ኣለዉ። ፋኖ ኣብ ሰሙን 2000 ኮማንዶ ከም ሰልጠነ እውን ዝከር ኮይኑ ብወገን ፌደራል ድማ ኣበይ ከም ዝሓበሮ ጽምዶ ንምፍሻል ግዜ ከም ዘየድልዮ ምሕባሩ ይፍለጥ።
እዚና አብይ ዘደንገጸ ይስተባሃለሉ ጽምዶ መራርሓ ምስ ትግራይ ድማ ሎሚ ናብ ዝለዓለ ደረጃ በፂሑ ከም ዘሎ ዘመላኽት እዩ ክብሉ ብዙሓት ወገናት ይገልጽለው። ምክንያቱ ድማ ፋኖ ጠቕላላ ዕጡቓት ኣምሓራን ሎሚ ዝጅምሮ ቃልሲ ካብ ደብረ ብርሃን ከም ዝኸውን እዩ ሚድያታት ዝገልጹ ዘለው። ነስዒቡ ከዓ ኣብ መላእ እታ ሃገር ብድንጋጽ ዝፈጠረ ኮይኑ ፌደራል መንግስቲ ብድሕሪ TDF ብቅድሚት ናብ ኣዲስ ኣበባን ኣብ ኣምሓራ ክልልን ድማ ናይ ኣምሓራ ዕጡቓት ኣለው ብምባል ኣብ ከቢድ ምድንጋጽ ይርከብ። እዚ ድማ ስርዓት ቀያሪ ምንቅስቓስ ክመጽእ እዩ ተባሂሉ ተኣሚኑሉ ከም ዘሎ ብደገፍቲ እቶም ጽምዶ ሰሜናውያን ትጽቢት ይግበረሉ። ኣብ ከተማ መቐለ ኮማንዶታት ሰራዊት ብልጽግና ብበዝሒ ከም ሰራዊት ተሓቢሩ ሎሚ ንግሆ ጀሚሩ ካብ ከተማ መቐለ ዝስማዕ ዘሎ ሓበሬታ ከም ዘመላኽቱ ሓለውቲ ኤርፖርትን ካልኦት ናይ ፌደራል ትካላትን ዝነበሩ ኮማንዶታት ብልጽግና ካብ አዲስ ኣበባ ሓይሊ ተወሲኽዎም ኣብ ከተማ መቐለ ብበዝሒ ከም ሰራዊት ተሓቢሩ ዝተፈላለዩ ሽርሒ ኣብ ልዕሊ ተጋሩ ብምፍሓስ ህይወት ሕድሕድ ትግራዋይ ኣኽቢርዎ ዘሎ ኣብይ ኣሕመድ ሎሚ ብሓደ ተንኮል ናብ ትግራይ ተራእዩ ኣሎ። እቲ ተንኮል ኣብይ ድማ ብቃዋሚ ንብረት ኣብይ ዝኾኑ ኣባላት ሰራዊት ተጀመረ ኮይኑ ሎሚ ንብዙሓት ተጋሩ ኣሰንቢዱ ይርከብ። ነስዒቡ ድማ ኣብዚ ሕዚ ሰዓት ኣብይ ኣሕመድ ኣብ ከተማ መቐለ ዝርከባ ባንክታት በቶም ኮማንዶ ቢሉ ቅርሺ ክእክብ ጀሚሩ ኣሎ። ምንጭታት ካብታ ከተማ ከም ዝሕብርዎ ድማ ለማዓንቲ ንግሆ ኮማንዶ ወታደራት ብልጽግና ናይ ፌደራል ፖሊስ ክዳን ተኸዲኖም ኣብ ፓትሮላት ዲሽቃ ተኺሎም ካብ ወጋገን ኣንበሳ ካብ ንግዲ ባንክ ብኮንቴነራት ቅርሺ ክጽዕኑ ጀሚሮም ኣለው። ሳጊድ ንምንታይ ከም ምኽንያት ከም ዝተሓሰበ ወላ እኳ ይፍለጥ ብርክት ዝበሉ ኣካላት ግን ኣብይ ኣሕመድ ኣብ ልዕሊ ትግራይ ዳግም ውግእ ንምኽፋት ይንቀሳቐሳሉ ዝብል ሓሳብ እንዳሃብሉ ይርከቡ። ናይ ብልጽግና ስርዓት ኣብ ትግራይ ውግእ እንድሕር ሓሲቡ ትግራይ ዳግም ናብ ዕፅዋን ክባን ንምእታው ስለ ዝሓሰበ እዩ ገንዘብ ባንክታት ጨፈር ትግራይ ዝእክብ ዘሎ ተባሂሉ ድማ ይግለጽ ኣሎ። እቲ ዘገርም ድማ እዚኣ ማእኸል መቐለ እንትኸውን መሪሕነት ትግራይ ይኹን ናይ ትግራይ ጸጥታ ኣካላት ተዓዘብቲ ኮይኖም ምርኣዮም ስዒቡ ክኸውን ከሎ ነዚ ስዒቡ ከዓ ሎሚ ኣብ ከተማ መቐለ ዝሓበሬታ መቀልሖ ስዒቡ ህዝቢ እታ ከተማ ኣብ ከቢድ ስጋታት ይርከብ። ምክንያቱ ድማ እቲ ዝሕለፈ መስካሕካሕ ኩናት ዳግም ይመጸካሉ ዝብል መልእኽቲ ዘለዎ ምንቅስቓስ ኮማንዶታት ብልጽግና ስለ ዝተዓዘበ እዩ። ብርክት ዝበሉ ቅዱሳት ተጋሩ ዘቃልሕዎ ዘለው ዜና ከም ዝሕብሮ ድማ እቲ ዝተኣከበ ገንዘብ ካብ ትግራይ ክወፅእ ዘይምግባር ሎሚ እውን ሓላፍነት መንግስትን ጸጥታን ትግራይ እዩ ክብሉ ይጽውዑ ኣለው። ፌደራል መንግስቲ ምድላው ውግእ ኣጠናቂቑ ምህላው ስዒቡ መሪሕነት ትግራይ ኣብ ትግራይ ኩናት ክተርፍ ክሰርሕ ከም ዝግባእ ተጸዊዑ ናብ ዝተፈላለዩ ዓለም ለኸ ማሕበረሰብ ደብዳቤ መልክዕ ከፍልጥ ከም ዝግባእ ዝተነገረሉ መሪሕነት ትግራይ ሽርሒ ፌደራል መንግስቲ ቀልጢፉ ከፈሽል ከም ዝግባእ ተጸዊዑ እዩ። ፌደራል መንግስቲ ሓደ ግዜ ሓይልታት ሰላም ብምባል ኣብ ዓፋር ብኻልእ ገጽ ድማ ሓይልታት ተከዘ ብምባል ኣብ ወልቃይት ኣንጻር ትግራይ ሰራዊት እንዳሃነጸ ጸንሐ እዩ። እዞም ተከዘን ብዓፋርን ዝተዳለዉ ሓይልታት ድማ ናብ ትግራይ ክትኩሱ ብምግባር ትግራይ ሰላም ከይተረከብን ኣብ ዘይቋርጽ ውግእ ክትኣቱ ንምግባር ዝዓለመ ምዃኑ ይንገረሉ። እዚ ንምስኻዕ ድማ ህዝቢ ብኢኮኖሚ ክደቅቕን ዳግም ናብ ዕፅዋን ክባን ክኣቱን ገንዘብ ባንክታት ጨፈር ትግራይ ካብ መቐለ ክወፅን ይገብር ከም ዘሎ እናተጸብጸበ ይርከብ። ክቡራት ተኸታተልቲ ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ከይትርስዑ ምክትታልኩም ነመስግን። ሰላም።